ሰዓት 9 ምሸት ኣኺሉ ዜናዊ ፈነወና ንፍልሞ ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎም ሰሉስ 2 ጥሪ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግዴ። ፈለማ ኸኣ ቀንዲ ነጥብታቱ። ኤርትራውያን ነበርቲ ሕቡራት ኢማራት ዓረብ ቀዳማይ ፈስቲቫል ብልዑል ማዕረግ ኣካይዶም። ብዝተፈላለየ ሞያታት ሰልጠና ደቂ ኣንስትዮ ኣባላት እዚ ምዕራብ ተመሪቐን። ኣብ ንኡስ ዞባ ሰንዓፈ ተራ ነበርቲ ምምሕዳር ከባቢ ጎሎ ኣብ ምግራብን ምዕቃብ መበቆላውያን ኣግራብን ተሞጊሱ። እስራኤል ኣብ ዝሓለፈ ሰዓታት ኣብ ልዕሊ ወሽመጥ ቃዛ ኣብ ዘካየደቶ ደብዳብ ልዕሊ 200 በርጌስ ፍልስጤማውያን ተቐቲሎም። ሩስያ ኣብ ልዕሊ ወተሃደራዊ ዒላማታት ዩክሬን እተካይዶ መጥቃዕትታት ከም እትሕይሎ ሓቢራ። መሰጋገሪ መንግስቲ ጫድ ንመራሒ ተቃዋሚ ፖለቲካዊ ሰልፊ ነበር ቀዳማይ ሚኒስተር ገይሩ ሸይምዎ። ኣብ ዝተፈላለያ ሃገራት ዝነብሩ ኤርትራውያን ባህሎምን መንነቶምን ንምዕቃብን ምስ ሃገሮም ዘለዎም ዝምድና ንምድልዳልን ዓመት መጸ ፈስቲቫል ከም ዝውድቡ ዝፍለጥ እዩ። ከም ኣካል ናይዚ ኣብ ሕቡራት ኢማራት ዓረብ ዝነብሩ ኤርትራውያን ቀዳማይ ፈስቲቫሎም ብልዑል ማዕርግ ኣካይዶም ኣለዉ። ካብቲ ቦታ ንዝበጽሓና ጸብጻብ ኣርሴማ ኣስመሮም ከተቕርበልና እያ። ቀዳማይ ፌስቲቫል ኤርትራውያን ነበርቲ ሕቡራት ኢማራት ዓረብ ብ30ን 31ን ታሕሳስ ኣብ ዱባይ ብልዑል ድምቀት ተኻይዱ። እቲ ካብ መላእ ሕቡራት ኢማራት ዓረብ ዝመጹ ኤርትራውያን ዝተሳተፍዎን ብሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ዝተኸፍተን ሃገራዊ ምትእኽኻብ፣ ባህላዊ መሰናድኦታት፣ ምርኢት ኣልባሳት፣ ሰሚናር ኣብ ህሉው ኩነታትን ካልእ ትሕዝቶን ዘጠቓለለ ነይሩ። ኣቦ ወንበር ማሕበረኮም ኤርትራውያን ኣብ ዱባይን ሰሜን ኢማራትን ኣቶ ዑመር ማሕሙድ ኣብ ዘስምዖ መደረ፣ ሃገራውያን በዓላትናን ፌስቲቫላትናን ጥምረትናን ሓድነትናን እነንጸባርቐሎምን እነደልድለሎምን፣ ኣብ ስደት ዝተወልዱ መንእሰያትና ድማ ብፍላይ ምስ ባህሎምን ክብርታቶምን ዝላለዩሎምን መንነቶም ዘስተማቕሩሎምን ኣገደስቲ መድረኻት ከም ዝኾኑ ብምጥቃስ፣ ኣብ መጻኢ ብዝሰፍሐን ዝበለጸን ኣገባብ ንምክያዱ ማሕበረኮም ዓቲቡ ክሰርሓሉ ምዃኑ ኣረጋጊጹ። ፈጻሚት ጉዳያት ኤምባሲ ኤርትራ ኣብ ሕቡራት ኢማራት ዓረብ ወይዘሮ ስዒዳ መሓመድ ጣሃ፣ ኣካያዲ ስራሕ ጠቕላላ ቆንስል ኤርትራ ኣብ ዱባይ ኣቶ መሓመድ ማሕሙድ ሰሊም፣ ከምኡውን ሓላፊ ህዝባውን ኮማውን ጉዳያት ኣብ ሕቡራት ኢማራት ዓረብ ኣቶ ተስፉ ገብረትንሳኤ ኣብ ዝተረኽብሉ፣ ሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዩሱፍ ሳይቕ፣ ኣብ ህሉው ኩነታት ሃገር ብመንጽር ዞባዊ ምዕባለታትን ኣህጉራዊ ኩነታትን ዝምልከት ሰፊሕ መግለጺ ኣቕሪቡን ካብ ተሳተፍቲ ንዝቐረበሉ ሕቶታት መሊሱን። ቀዳማይ ፌስቲቫል ኤርትራውያን ነበርቲ ሕቡራት ኢማራት ዓረብ ብክኢላ ቅዲ ኣልባሳት ኤርትራዊት ፈሪዳ ደግለል ተዳልዩ ብጉጅለ መንእሰያት ሓድነት ብዝቐረበ ንባህላዊ ኣልባሳትን ኣለባብሳን ብሄራት ኤርትራ ዘንጸባርቕ ውዕዉዕ ምርኢት፣ ከምኡውን ካብ ኤርትራ ዝኸደት ወናማት ስነ ጥበባውያን ዝሓቖፈት ጉጅለ ባህሊ ብዘቕረበቶ ሙዚቃዊ መሰናድኦ ደሚቑ ነይሩ። ብምውሃድ ሃማደአን እዚ ምዕራብን ኣብ ዝተወደበ ሞያዊ ስልጠናታት ዝተሳተፋ ካብ ዝተፈላለያ ኣሃዱታት እዚ ምዕራብ ዝተዋፅኣ 56፣ ይቕረታ፣ 59 ደቂ ኣንስትዮ ሎሚ 2 ጥሪ ተመሪቐን። እቲ ን3 ኣዋርሕ ዝቐጸለ ስልጠና ቴክኖሎጂ ኮምፒውተርን ሰክረታርያል ሳይንስን ዘጠቓልል ኮይኑ፣ ኣብ ውልቃዊ ብቕዓት ሰልጠንትን ንጥፈታት ኣብያተ ጽሕፈት ኣሃዱታት ሓይልታት ምክልኻልን ልዑል ኣስተዋጽኦ ከም ዝህልዎ ይእመን። ኣብ ባረንቱ ብዝተገብረ ስነ ስርዓት መመረቕታ፣ ሓላፊት ጨንፈር ሃማደአ ዞባ ጋሽ ባርካ ወይዘሮ ይሕደጋ ዮሃንስ፣ እቲ ስልጠና ኣካል ናይቲ ሞያዊ ዓቕሚ ደቂ ኣንስትዮ ብምዕባይ ኣበርክቶአን ንምዕዛዝ ዝካየድ ጻዕሪ ከም ዝኾነ ብምጥቃስ፣ ነቲ መደብ ንምዕዋት ብእዚ ምዕራብ ንዝተገብረ ደገፍን ልዑል ተቐባልነት ሰልጠንትን ኣመስጊና። ፕሬዚደንት ሃማደአ ወይዘሮ ተኽኣ ተስፋ ሚካኤል ድማ ኣብ ዝተፈላለየ ሃገራዊ ዕማማት ንዝተዋፈራ ደቂ ኣንስትዮ ሞያዊ ስልጠናታት ብምሃብ ብቕዓተን ክብ ብምባል ኣበርክቶአን ዝዓዘሉ ባይታ ምፍጣር ካብ ቀዳምነታት ማሕበር ከም ዝኾነ ገሊጻ። ሓለቓ ስታፍ እዚ ምዕራብ ብርጋዴር ጀነራል ፀሃየ መኮንን ኣብ ዘመሓላለፎ መልእኽቲ፣ ሞያዊ ስልጠና ኣብ ዝተፈላለየ ጽፍሕን ዓይነት ስራሕን ንዝርከቡ ዜጋታት ማዕረ ረብሓ ስለ ዘለዎ፣ ምስ ሃማደኤ ብምውህሃድ እቲ መደብ ክትግበር ከም እተወሰነ ብምሕባር፣ ኣብ መጻኢ ተመሳሳሊ ስልጠናታት ክውደብ ምዃኑ ኣፍሊጡ። ኣብ ዝተፈላለያ ከባቢታት ሃገርና ብደረጃ ኮም ብውልቂ፣ ብትካላት፣ ብተሳተፍቲ ወፍሪ ተምሃሮን ልምዓት መደባት ምግራብ ከም ዝካየድ ዝፍለጥ እዩ። ከም መቐጸልታ ናይዚ ኣብ ንኡስ ዞባ ሰንዓፈ ተራ ነበርቲ ምምሕዳር ከባቢ ጎሎ ኣብ ምግራብን ምዕቃብ መበቆላውያን ኣግራብን ተሞጊሱ። ወኪል ኤሪና መሓመድ ኣይፈራህ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ሻም ተወልደ ከቕርበልና እዩ። ኣብ ንኡስ ዞባ ሰንዓፈ ተራ ነበርቲ ምምሕዳር ከባቢ ጎሎ ኣብ ምግራብን ምዕቃብ መበቆላውያን ኣግራብን ተሞጊሱ። ክንክንን ሓለዋን ኣግራብ ብመንግስቲ ኣብ ዝተመደቡን ዝተመዘዙን ውሱናት ሰባት ጥራይ ከይተሓጽረ፣ ሓባራውን ኮማዊ መልክዕ ዝሓዘን ንክኸውን ብዝለዓለ ይሰርሑ ከም ዘለዉ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ዓብደላ ኣሕመድ፣ ሓሓሊፉ ዝረአ ፈልስታት ኣብ ዝተተኽሎ ጥሪት ምፍናው፣ ከምኡውን ኣብ ሕዙእ ከባቢታት ብዘይ ኣገባብ ኣግራብ ምቑራጽ ንምግታእ ንቑሕ ምክትታል ይግበር ከም ዘሎ ገሊጹ። ምግራብ ብጽቡቕ እዩ ዝኸይድ ዘሎ። ምግራብ ጥራይ ዘይኮነስ፣ እቲ ዝጸንሐ ባህርያዊ ገረብ ምስኡ ምሕላው። ስለዚ ገረብ ህይወት ስለ ዝኾነ፣ ብዘይ ገረብ ክንነብር ስለ ዘይንኽእል፣ ህዝቢ ምስራሕ ጥራይ ዘይኮነስ፣ ነቲ ገረብ ህይወት ምዃኑ ንኽፈልጥ ዝግበር ጎስጋሳትን መርኣያ ዝኸውን ነገራትን ብዙሕ እዩ ዘካይድ ዘሎ። ሕጂ ብሓደ ሓላዊ ጌርካ ገረብ ክሕሎ ስለ ዘይክእል፣ ህዝቢ ኣፍልጦ ሃልይዎ፣ ገረብ ናቱ ህይወት ምዃኑ ፈሊጡ ክገርብን ክከናኸንን ከም ዘለዎ ንምግባር ሓያል ጻዕሪ ተኻይዱ። ሕጂ ሓለውቲ ብስም እኳ እንተለዎ፣ ብህዝቢ እዩ ዝሕሎ። ዓመታዊ ዝተኸልዎ ዓሰርተታት ኣሽሓት ፈልስታት ጸዲቑ ነቲ ከባቢ ሓምላይ ምሽፋኑ ንተበግሶ ህዝቢ እቲ ከባቢ ከም ዘበረኾ ዝሓበረ ኣቶ ዓብደላ፣ ኣብ ግዜ ወራር ወያነ ዝበረሱ መበቆላውያን ኣግራብ ንምስሳን ዕቱብ ስጉምታት ይውሰድ ከም ዘሎ ሓቢሩ። እዚ ቦታ እዚ ናይ ገረብ ቦታ፣ ጽሕዲ፣ ኣውሊዕ፣ ካልእ ዝተፈላለየ ዓበይቲ ኣግራብ ዝነበሮ ዱር ዝነበረ ቦታ እዩ። ከም ዝበልኩኻ ብኲናት ካብ ግዜ ሃይለ ስላሴ ጀሚርካ ደርጊ፣ እንደገና ኣብ ሳልሳይ ወራር እዚ ቦታ እዚ ወያነ ሒዝዎ ስለ ዝነበረ፣ 9 ወርሒ ከኣ ኣብዚ ኮፍ ስለ ዝበለ፣ ኣብ መዓልቲ 60 መኪና እንዳጸዓነ እዩ ወሲድዎ። ሕጂ ኣባዲምዎ ገዲፉ። ሕጂ ንሕና ንዑ ንምምላስ፣ ንዑ መሊስና ነቲ መሬትና ናብ ንቡር፣ ናብቲ ቀደም ዝነበሮ ክንመልሶ ኢና ንጽዕር ዘለና። ክኢላ ልምዓት ኣግራብ ኣቶ ግርማይ ስዩም ብወገኑ፣ ውጽኢት ናይቲ ብነበርቲ ምምሕዳር ከባቢ ጎሎ ዝዕመም ዘሎ መደባት ምግራብን ምክንኻንን ኣብ ባይታ ደሚቑ ከም ዝረአ ብምሕባር፣ መጠን ምጽዳቕ ናይቲ ኣብ 2023 ዝተተኽለ ፈልስታት ኣግራብ 95 ሚእታዊት ከም ዝነበረ ኣረዲኡ። ኣብዚ ከባቢና ከም ኣብነት ጌርና እንወስዳ ጎሎ ትበሃል ቦታ፣ ካብ 2019 ጀሚራ ስጋዕ እዛ ሕጂ ዘለናዮ ዕለት እናገረበት እያ ትኸይድ ዘላ። እንሪኦ ዘለና ውፅኢት ድማ ውፅኢታዊ እዩ። 95 ካብ ሚእቲ ኣብ 2023 ጥራይ ጸዲቑ ኣሎ። እዚ ዘረድእካ እንታይ እዩ? እቶም ህዝቢ ነቒሖምሉ፣ ተረዲእዎም፣ ናቶም ምዃኑ ኣሚኖም ይሕልውዎ፣ ይከናኸንዎ፣ ይዕቅብዎ። ኩሉ እዚ ስለ ዘማልኡ፣ ኩሉ ስለ ዘማልኡ እዚ ውፅኢት እዚ ክንርኢ ንኽእል ኣለና። ምምስራት ዓዳዊ መደበር ፈልሲ ነቲ ስራሕ ድፍኢት ዝፈጥር ምዃኑ ጠቒሱ ድማ፣ ፍረ ብምዝራእ መበቆላውያን ኣግራብ ንምስሳን መደብ ከም ዘሎ ብምሕባር፣ ንተገዳስነት ነበርቲ ሞጊሱ። ካብ ቤት ጽሕፈት ሕርሻ ንኡስ ዞባ ሰንዓፈ ኣቶ ተስፋሆነይ ባርያጋብር ብወገኑ፣ ንኣገዳስነት ሃብቲ ገረብ ኣብ ምክልኻል ፍግረ መሬት ብምጥቃስ፣ ነበርቲ ምምሕዳር ከባቢ ጎሎ ዘሰላስሎ ዘሎ ንጥፈታት ብኻልኦት ክሰዓብ ተማሕጺኑ። ንዓድታት መልሒዳጋ፣ ጎሎ፣ ኣጋራን መርደብን ዝጥርንፍ ምምሕዳር ከባቢ ጎሎ፣ ካብ ከተማ ሰንዓፈ ንሸነኽ ምብራቕ 12 ኪሎ ሜተር ርሒቑ ይርከብ። ምምሕዳር ንኡስ ዞባ ዓሰብ ብ28 ታሕሳስ ምስ ወከልቲ ህዝቢ ኣብ ዝገበሮ ርክብ ገስጋስ ትግባረ መደባት 2023 ገምጊሙ። ወኪል ኣመሓዳሪ ናይቲ ንኡስ ዞባ ኣቶ ብርሃነ ኪዳነ ንማሕበራዊ ኣገልግሎታት ብዝምልከት ኣብ ዘቕረቦ ጸብጻብ፣ ተሳታፍነት ደቂ ኣንስትዮ መኣዲ ትምህርቲ 42.5 ሚእታዊት በጺሑ ከም ዘሎን ገና ጻዕሪ ከም ዝሓትትን፣ ጽሬት ከባቢ ብምሕላው ተመሓላለፍቲ ሕማማት ንምውጋድ ውጽኢታዊ ስራሕ ከም እተዓመ፣ ቀረብ ስተ ማይ ንምውሓስ ድማ ኣብ መስመራትን ካልእ ትሕተ ቅርጽን ጽገና ከም እተኻየደ ገሊጹ። ኣብ መደባት ማሕበራዊ ድሕነት ን420 ተምሃሮ ሓገዝ ናውቲ ትምህርቲ ከም ተገብረ፣ ንስድራ ስዋእ ስሩዕ ደበስ ክኽፈል እንከሎ፣ ንኣዝየን ጽጉማት ተወሳኺ ደገፍ ከም ተመቓርሐ ብተወሳኺ ኣብሪሆም። ኣቶ ብርሃነ ኣብ ትካላት ንዝተኻየደ ሕግን ስርዓትን ናይ ምኽባር ንጥፈታት ብዝምልከት ኣብ ዝሃቦ መብርሂ፣ ሕጊ ዝጠሓሳ 727 ትካላትን ናይ ተጠቃምነት ግዜኡ ዝሓለፈ ሃለኽቲ ሒዘን ዝጸንሓ 34 ትካላትን ብገንዘብ ከም ተቐጽዓ ሓቢሮም። ኣብ ገማግም ባሕሪ ንዝሰላሰል ልምዓታዊ ንጥፈታት ብዝምልከት ድማ፣ ኣብ 7 ሄክታር 12,250 ፈልስታት ገረብ ሾራ ከም እተተኽለ ገሊጾም። ኣብ መወዳእታ ንመደባት 2024 ዝምልከት መብርሂ ሂቦም። ኣብ ምምሕዳር ዞባ ማእከል ኣሃዱ ማሕበራዊ ተሃድሶ ምእላይን ምድጋፍን ጽጉማት ወገናት ንመንግስቲ ጥራይ ዝግደፍ ዕማም ስለ ዘይኮነ ተራ መላእ ሕብረተሰብ ክዓዝዝ ጸዊዖም። ሓላፊ ናይቲ ኣሃዱ ኣቶ ክፍሎም ተኪኤ ነዚ ዝገለጸ፣ ተምሃሮ 11 ክፍሊ ቤት ትምህርቲ ካልኣይ ደረጃ ኢብራሂም ሱልጣን ዓድቀ፣ ትማሊ 1 ጥሪ ኣብ ትሕቲ እቲ ኣሃዱ ንዝመሓደሩ ጽጉማት ወገናት ንዝገበርዎ ዓይነታዊ ሓገዝ ብዝምልከት ኣብ ዝሃቦ ሓበሬታ እዩ። ርእሰ መምህርን ኣመሓዳርን ናይታ ቤት ትምህርቲ ብወገኖም፣ ክብርታት ብግቡእ ዝወረሰን ብስነ ምግባሩ ዝልለን ብቑዕ መንእሰይ ንምምልማል ዝካየድ ጻዕሪ ካብ ምኽባር ሕጋጋት ቤት ትምህርቲ ከም ዝብገስ ብምግላጽ፣ ወለዲ ንደቆም ኣርኣያ ብምዃን ንሰናይ ተግባራት ከተባብዕዎም ተላብዮም። እቲ ብምኽንያት ሓድሽ ዓመት ዝተኻየደ መደብ ምሳሕ፣ ምዝንጋዕን ካልእ ንጥፈታትን ዘጠቓልል እዩ ነይሩ። ዝኸበርኩምን ዝኸበርክንን ተኸታተልትና፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ድማ ደጊመ ብኽብሪ ዕድመኩም። እስራኤል ትማሊ 1 ጥሪ ምሸትን ሎሚ 2 ጥሪ ንጎን ኣብ ልዕሊ ወሽመጥ ቃዛ ኣብ ዘካየደቶ ኣልማሚ ደብዳብ 207 በርጌስ ፍልስጤማውያን ከም ተቐትሉ ተጋዊሖም። ምስዚ ደሚርካ ጠቕላላ ቁጽሪ ናይቶም ኣብ ውሽጢ 87 መዓልታት ብደብዳብ እስራኤል ዝተቐትሉ ፍልስጤማውያን ናብ ልዕሊ 22,200 ከም ዝደየበ፣ ቁጽሪ ቁስላት ድማ ልዕሊ 57,000 ከም ዝበጽሐ እቶም ሰብ መዚ ኣነጺሮም። እዚ ከምዚ ኢሉ እንከሎ፣ ኣፈኛ ሚኒስትሪ ምክልኻል እስራኤል ትማሊ 1 ጥሪ ብዝሃቦ መግለጺ፣ ኣሽሓት ኣባላት ሰራዊት ዝሓዛ ሓሙሽተ ብርጌታት ካብ ወሽመጥ ቃዛ ንምስሓብ መደብ ተታሒዙ ከም ዘሎ ኣነጺሮም። ሚኒስትሪ ምክልኻል እስራኤል ዕላማ ናይቲ ስጉምቲ ንወተሃደራዊ ታዕሊምን ዕረፍትን ምዃኑ ይገልጽ እኳ እንተሎ፣ ሰብኣዊ ክሳራታት ንምንካይ ክኸውን ከም ዝኽእል እዮም ተንተንቲ ዝእምቱ ዘለዉ። እቲ ውግእ ኣብዚ ሓድሽ ዓመት እውን ክቕጽል ተኽእሎ ከም ዘሎ እትሕብር እስራኤል፣ ኣብ ሰራዊታ መሰረታዊ ዳግመ ስርርዕ ከተካይድ ከም እትኽእል እዩ ዝግለጽ። ብኻልእ ወገን፣ መንግስቲ ቱርኪ ሎሚ 2 ጥሪ ኣብ ዝሃቦ መግለጺ፣ ኣባላት ትካላት ስለያ እስራኤል ምዃኖም ዝጥርጠሩ 33 ሰባት ኣብ ትሕቲ ቀይዲ ከም ዘእተወን ካልኦት 13 ጥርጡራት ኣብ ምህዳን ከም ዝርከብን ኣፍሊጡ። እቶም ጥርጡራት ኣብ ቱርኪ ንዝነብሩ ዜጋታት ካልኦት ሃገራት ንምጭዋይ ስርሒት ኣብ ምክያድ ተዋፊሮም ምጽንሖም እዮም መንግስቲ ቱርኪ ሓቢሩ። ሩስያ ኣብ ልዕሊ ወተሃደራዊ ዕላማታት ዩክሬን እተካይዶ መጥቃዕትታት ከም እተሐይሎ ፕሬዚደንት ቭላድሚር ፑቲን ሓቢሩ። ዩክሬን ኣብ ልዕሊ ሲቪላዊ ዕላማታት ሩስያ ንእተካይዶ ዘላ መጥቃዕትታት ዝኾነነ ፕሬዚደንት ፑቲን፣ ንዩክሬን ከቢድ ዋጋ ከኽፍላ ምዃኑ ኣጠንቂቑ ኣሎ። ዩክሬን ኣብ ዝሓለፈ ሳልስቲ ኣብ ሩስያዊት ከተማ ቤልጎርድ ብዘካየደቶ መጥቃዕቲ ኣብ ልዕሊ ሰላማውያን ሰባት ጉድኣት ከም ዝወረደ እዩ መንግስቲ ሩስያ ዝወቅስ። ፕሬዚደንት ቭላድሚር ፑቲን ሃገሩ ነቲ ካልኣይ ዓመቱ ክመልእ ቀሪቡ ዘሎ ኲናት ኣብ ሓጺር እዋን ንምዝዛሙ ትሰርሕ ከም ዘላ እዩ ኣፍሊጡ። ወተሃደራዊ ደገፍ ሃገራት ምዕራብ ንዩክሬን ነቲ ኲናት ዘናውሕ ዘሎ ቀንዲ ምኽንያት ምዃኑ ናይ ቀረባ ተዓዘብቲ ይጠቕሱ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ንሩስያ ንምድኻም ነቲ ኲናት ከም ዝወልዖ፣ እንተኾነ ግና በንጻሩ እቲ ኪዳንን ኣባላቱን ከም እተዳኸሙ እዩ ሚኒስትሪ ምክልኻል ሩስያ ዝገልጽ። እቲ ኲናት ንዩክሬን ገንሸል ክገብራ እንከሎ፣ ንኣባላት ኔቶ ድማ ኣብ ቁጠባውን ወተሃደራውን ቅልውላው ሸሚምወን ከም ዘሎ ወተሃደራውያን ክኢላታት ይጠቕሱ። መሰጋገሪ መንግስቲ ጫድ ንመራሒ ተቃዋሚ ፖለቲካዊ ሰልፊ ነበር ሳክሰስ ማስራ ቀዳማይ ሚኒስተር ገይሩ መዚዝዎ። እቲ ሓድሽ ቀዳማይ ሚኒስተር ነታ ሃገር ኣብዚ ናይ መሰጋገሪ እዋን ከም ዝመርሓ ዋና ጸሓፊ ጉዳያት ፕሬዚደንት ጫድ ሎሚ 2 ጥሪ ገሊጾም። መንግስቲ ጫድ ነዚ ስጉምቲ ዝወስድ ዘሎ ኣብ ቅዋም እታ ሃገር ምምሕያሽ ክግበር ኣብ ምዝዛም 2023 ዝተኻየደ ረፈረንደም ልዕሊ 86 ሚእታዊት ድምፂ ህዝቢ ድሕሪ ምርካብ እዩ። መንግስቲ ጫድ ዝተኣታቶ ዘሎ ለውጢ ነቲ ዝመጽእ ዓመት ክካየድ ተወጢኑ ዘሎ ሃገራዊ ምርጫን ምስግጋር ስልጣን ናብ ሲቪላዊ ምምሕዳርን ባይታ ዘጣጥሕ ምዃኑ እዩ ዝገልጽ ዘሎ። በዚ ስጉምቲ እዚ ጫድ ሰላማዊ ዝኾነ ምስግጋር ስልጣን ከም እተካየድ ዘተኣማምን ምዃኑ ምስቲ ዞባ ቅርበት ዘለዎም ይሕብሩ ኣለዉ። ፕሬዚደንት ጫድ ነበር እድሪስ ደቢ ኣብ 2021 ኣንጻር ተቃወምቲ ጉጅለታት ኣብ ዝካየድ ዝነበረ ውግእ ድሕሪ ምቕታሉ መሪሕነት ሃገር ዝተቐበለ ብወዱ መሓመድ እድሪስ ደቢ ዝምራሕ ወተሃደራዊ ጉጅለ ንቅዋማዊ መስርሕ ናይቲ ሃገር ብምውንዛፍ ንባይቶ ናይቲ ሃገር ከም ዝበተኖ ዝዝከር እዩ። ኣብ ማእከላይ ኣፍሪቃ እትርከብ ጫድ ኣብ 1960 ዓመተ ምህረት ካብ ፈረንሳ ናጽነታ ካብ እትጎናጸፍ ንደሓር ግዳማዊ ምትእትታው ዝመንቀል እዩ። ተኸታታሊ ዕልዋታት መንግስትን ግጭት ሕድሕድን ከም እተኻየደላ ዝጠቕሱ ጸብጻባት እዚ ንምዕባሊኣ ሓሊኹ ሒዝዎ ምጽንሑ የረድኡ። ኣብ ኣህጉራዊ መዕርፎ ነፈርቲ ቶክዮ ጃፓን ብዘጋጠመ ሓደጋ ግጭት ክልተ ነፈርቲ ሰብኣውን ንዋታውን ክሳራታት ከም ዝወረደ ንሰብ መዚ ናይቲ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ግጭት ኣብ መንጎ 400 ሰባት ኣሳፊራ እትዓልብ ዝነበረት ነፋሪትን ኣብቲ መዕርፎ ነፈርቲ ደው ኢላ ዝነበረት ንእሽተይ ነፋሪትን ከም ዘጋጠመ ከዓ ተገሊጹ። በቲ ሓደጋ ኣብታ ንእሽቶ ነፋሪት ዝነበሩ ሓሙሽተ ሰባት ክሞቱ እንከለዉ፣ ኣብ ተሳፈርቲ ናይታ ብሰንኪ እቲ ሓደጋ ባርዕ ዘጋጠማ ህዝቢ እተመላልስ ነፋሪት ግን ዝኾነ ጉድኣት ከም ዘይወረደ ሰብ መዚ ሲቪላዊ ድሕነት ጃፓን ሓቢሮም። ጠንቂ ናይቲ ሓደጋ ንምጽራይ መርመራታት ይካየድ ከም ዘሎ ከዓ እቶም ሰብ መዚ ኣረዲኦም። እስራኤል ሎሚ 2 ጥሪ ኣብ ሰዓታት ንጎ ኣብ ልዕሊ ወተሃደራዊ ዒላማታት መንግስቲ ሶርያ ደብዳብ ከም ዝፈጸመት ኣፍሊጡ። ስጉምቲ መልሰ ግብሪ ናይቲ ትማሊ 1 ጥሪ ምሸት ካብ መሬት ሶርያ ዝተኻየደ መጥቃዕትታት ሮኬት ከም ዝኾነ ኣፈኛ ሚኒስትሪ ምክልኻል እስራኤል ሓቢሩ ኣሎ። ብመጥቃዕቲ እስራኤል ኣብ ወሰናስን ደማስቆ ኣብ ዝርከብ ወተሃደራዊ ዒላማታት ከፊላዊ ንዋታዊ ዕንወት ከም ዝወረደ ዝጠቐሰ መንግስቲ ሶርያ፣ ንመብዛሕትኡ ካብቲ እስራኤል ዝወንጨፈቶ ሚሳይላት ዒላምኡ ከይወቕዐ ከም ዘበርዓኑ ኣነጺሩ። እስራኤል ግጭት ወሽመጥ ቃዛ ብ7 ጥቅምቲ 2023 ካብ ዝውላዕ ንደሓር ኣብ ልዕሊ ዒላማታት ሰራዊት ሶርያን ኣብ ሶርያ ተደኲኑ ዘሎ መዓስከራት ኢራንን ሊባኖሳዊ ምንቅስቓስ ሕዝቡላህን እተካይዶ ደብዳብ ኣሐይላቶ ከም ዘላ ጸብጻባት የነጽሩ። ኣብ ጎኒ መንግስቲ ሶርያ ተሰሊፋ ዘላ ኢራን መጥቃዕትታት እስራኤል ደው ክብል ብተደጋጋሚ ከተጠንቅቕ ምጽንሓ ይግለጽ። ህንዲ ትማሊ 1 ጥሪ ኣብ ስነ ፍልጠታዊ መጽናዕቲ እትነጥፍ ብዓይነታ ፍልይቲ ምዃና ዝተገልጸት መንኮርኮር ብዓወት ወንጭፋ። እቲ ጠፈራዊ ተልእኾ ብዓይነቱ ድሕርቲ ማእከል ምርምር ጠፈር ኣሜሪካ ማለት ናሳ ኣብ 2021 ዓመተ ምህረት ዘካየዶ ናይ ፈለማ ምዃኑ ኸኣ ጸብጻባት የረድኡ። በዚ ኸኣ እዚ ሓድሽ ተልእኾ እዚ ኣብ ምድንፋዕ ምርምር ዓውደ ስነ ፍልጠት እወታዊ ተራ ከም ዝህልዎ ክኢላታት ኣሚቶም። እዛ ዋጋ 30 ሚልዮን ዶላር መንኮርኮር ናይ 5 ዓመታት ዕድመ ክህልዋ ከም ዝኽእል እዩ ዝሕበር ዘሎ። ህንዲ ክሳብ 2040 ዓመተ ምህረት ኣብ ዘሎ ግዜ ሰብ ዝጸዓነት መንኮርኮር ናብ ወርሒ ክትልእኽ መደብ ከም ዘለዋ ብምሕባር፣ ነቲ ውጥን ንምትግባር ዘኽእል መደበር ክሳብ 2035 ዓመተ ምህረት ክትሃንጾ ምዃና እያ እትገልጽ። ከም ኣካል ናይቲ መደብ ህንዲ ብርክት ዝበለ ፈተነታት መልኣኽ መንኮርኮር ከም ዘካየደት ጸብጻባት ይሕብሩ። ክቡራትን ክቡራንን፣ ንሎም ሰሉስ 2 ጥሪ ሰዓት 9 ምሸት ዝተዳለወ ዜናዊ መሰናዶና ንምዝዛሙ ቀንዲ ነጥብታቱ ክደግመልኩም። ኤርትራውያን ነበርቲ ሕቡራት ኢማራት ዓረብ ቀዳማይ ፈስቲቫሎም ብልዑል ማዕርግ ኣካይዶም። ብዝተፈላለየ ሞያታት ዝሰልጠና ደቂ ኣንስትዮ ኣባላት እዚ ምዕራብ ተመሪቐን። ኣብ ንኡስ ዞባ ሰንዓፈ ተራ ነበርቲ ምምሕዳር ከባቢ ጎሎ ኣብ ምግራብን ምዕቃብ መበቆላውያን ኣግራብን ተሞጊሱ። እስራኤል ኣብ ዝሓለፈ ሰዓታት ኣብ ልዕሊ ወሽመጥ ቃዛ ብዘካየደቶ ደብዳብ ልዕሊ 200 በርጌስ ፍልስጤማውያን ተቐቲሎም። ሩስያ ኣብ ልዕሊ ወተሃደራዊ ዒላማታት ዩክሬን እተካይዶ መጥቃዕትታት ከም እትሕይሎ ሓቢራ። መሰጋገሪ መንግስቲ ጫድ ንመራሒ ተቃዋሚ ፖለቲካዊ ሰልፊ ነበር ቀዳማይ ሚኒስተር ገይሩ ሸይምዎም። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።